እታ ጸባብ አፍ ደገ መንፈሳው ድራማ በታ ጸባብ አፍ ደገ እተው እታናብ ጥፋት እትወስድ አፍ ደገ ረህብቲ መገዳውን ገፍሒው እቶም በአዛአቱ ድማ ብዙሐትዮም እታናብ ህይወት እትወስድ አፍ ደገግና ጸባቢያ መገዳውን ቀጥኒው እቶም ዝረኽቡዋ ኸዓ ውሑዳትዮም ብዙሓት ከኣትዉ እናደለይስ ከም ዘይኮነሎም ብሓቂ ብለኩም ኣለኹ እሞ በታ ጸባብ ኣፍ ደገ ንምእታው ተጋደሉ። ማቴዎስ ምዕራፍ 7 ፍቕዲ 13 ሉቃስ ምዕራፍ 13 ፍቕዲ 24 መንፈሳዊ ድራማ ይጅምር። ወጋሕታ ሰንበት ስለ ኸይድ ከይደ ኸንታይ ክገብር እዩ ወላ ብፅሒሉ ዶ ቐልጢፈ ክመፅእ ወዲ ደሓን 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 ደቂ ስእጃመይ ዳሓርካ ትማል ቑርባ ምስኽን ድኺ ቑርብ ዕርፊ ደቂሲ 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 በቃ ኸምኡ ዶ ይሓይሽ ወላ ቐሲለ ዳሕራ ይኸይድ ከምኡ ይሓይሽ ብዘይኮ ኸኣቶም ቀሺ ቐልጢፎም ኣይውድኡን እዮም ክሳፋዱ ዝከውዕልን እዮም ንሽተይ ቀ ምባል ታሓሽ እምበኣር ከስ ጐይታኹም ብየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ ግናኸ ፍለጡ በዓል ቤት ነታ ሰራቒ ዝመጸላ ጊዜ እንተ ዝፈልጣስ ምነቕሐ ቤቱ ክትኳዓት ከላ እውን ስቓይ ምበለን ስለዚ ወዲ ሰብ ብዘይ ሓሰብ ክምዎ ጊዜ ክመጽእ እሞ ንስኻትኩም ድማ እተዳለኹም ኩኑ። ኣንቲ እጃመይ ቁርብ እንዳዕርፋ ኣብሊ ጸኒሕኺ ወላ ትኸዲ ኣንጌኺ ኼድክኸ እንታ ክትባቑጥ የኺ ሕጂ ኼድክ ዝዂሉ ሰዓት ከንታ ክትገብሪ ክትውዕሊ ድሓርካ ጥዕና ዘይብልኪ ብጾምኮ ክትውዕሊ ክኸብደክ እዩ ኣብቲ ምውድኡ ትስልም ኣቢል ክትምለሲ ሕጂ ይዕርፊ ይዕርፊ ዛጓለይ ይዕርፊ ኣይ በቃ ምዕራፍ ይሓይሽ ድቃስ እውን ኣይጽገብኩን ትማልኻ ኣምስየ እንዴ ደይ ሓንቲ ሰንበት እያ ዝመጽእ ዘሎ ሰንበት ወላ ኣንጌ ይኸይድ ወይ ከምዚ ያለስ ናብ ዝኾነ ይኸይድ ኣይክእልን እየ ናብ ፈተና ከይተኣትዉ ንቑሑን ጸልዩን መንፈሲ ተዳልዩሎ ስጋ ግን ድኹም እዩ ዲያብሎስ እቲ መጻረርትኹም ዝውሕጠደልዩ ከም ዝጓዝ ማንበሳ ኾይኑ ይዘውር ኣሎ እሞ ተጠንቀቑ ነቕሑ። በስመ ኣብ ወወልድ መንፈስ ቅዱስ ኦ
ጎይታይ ናፈተናይ ተእትወኒ ዋው እንተ ቅዲስ ንመፍቶ ሰይጣን ዝኾን ወደይ ካብ ሰንበት ምድሪ ዋዕራት ወላ ናተ ተኸስ ክፍታ ቤተ ክርስቲያን ትሕሸኒ መፍቶ ዝእኩይ ኮይና ከዓ ኸውዕል ሰንበት ምድሪ ፈተና ሰይጣን ሲዕራ ኸዓ ናብ ቤተ ክርስቲያን ከደት መዝሙር ዳዊት ካ ከንበብኩ ኢለሎ ማንትስ Excuse me, boss. You have a text message. Rahela, Rahela. Message on the mobile disk check, Gibria. Message, message. Message, message. چک بری اسکه رئی هبلی اسکه موبایل کی اخلاقی سو اخلاقی مسج کرای همین کوم بصلوت اتلمنو كله كم ترخبو بحقي بحقي بلاكم علو ولي كم زي زبل صحف هالمو صلوت کی ايتا قارزي سمعن ندور هلا اذا حداس مزمور نايزم ماري برهانس سمعك يا رو اسكفت يوتيوب اتو ويلكسكس مغريا اويد اسكتبل استمغريا اسك اب اخلا خاسك اتا ترعك زل حداس درف سمعيا واو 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 ازيا مخلا عيب اللان كتا تسللك يا بك راحيلا سمعيا اسك وخلاخي نافتنا كي تعطوس كي باتخكم تسلوت عزوترو بخلو تصلوتن لمانون كل صعب منفسنا تصلكم مسنا يزون بخلو انا تصممكم زل كلهم قدسان بصلات نقحو و انتن عبا قرب عرفي اتا نفسكو عرفتي ادلعيو نسو يخلكمو قلم الزناقعي كابتي يوتيوب وفيسبوك نولعي نزا نفسكي افسه ياسك فا
فسسه هبليا تفسي تزنقي تدستي እምባርሲን አምላክ ተገዝቦ ንዲያብሎስ ግና ተጻረርዎሞ ንሱ ካባካትኩም ካድሚ ከምዝብል ጓለይ ውራይ ምንባብ መጽሐፍ ቅዱስ ክዳ አግበሪ ካፈተና ሰይጣን መታን ክድሕኒ ኡፍ በስመ አብ ወወልድ መንፈስ ቅዱስ እዚ ሰሙን ዝቀነኽዎ ብፍላይ እዛ ናይ ብቐዳማይ ዝገበርኳ ንግር ኣቢለ ገለ ፍኹስ ተበለኒ እዚ ዳሞ ዘይንገር ዋላ እውነቶም ቀሺ ዝቕበሉኽ ይመስለኒ ነዚ ምስጢር እዚ ነጌርካ ካብ ዝህበክ ክሩፍታ ነቲ ምስጢር ብምውፃኺ ዝገብረልክ ሻቅሎት ክዛይድ እዩ እዎ እዚ ሓጢኣት ሒዘኸ ከመለ ገፆም ክሪኢ ትትረፈኒ እዚኣስ ትትረፈኒ ትትረፈኒ እምበኣርከስ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመጸልኩም ነቲ ቅድም ንኣኻትኩም እተሓሬ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ዝብል ቃል እግዚኣብሔር ኣሎ እሞ ንዑኡ ደኣ ተኣዘዚ ከመይልኪ ንኸማኸሰብ ሓጢኣት ክትነግሪ ንኣምላኽ ክንገር እዮ ምስኡ ጥራይ ድማ ተላዘቢ ንሰብ ዝኣመነን ማይ ዝሓቆነን ሓደ እዩ እዛ ቴሌፎን ሲ ከይተቐበልኳ እምበር ተዓፅያ ድሓንቲ እቶ እዛ ሪንግቶን እምበር ልበይ መሊሳቶ ጎይታየ ርስሓት ውሽጢ ጌ ፈንፈንካ ተወለድ ባብ ልበይ ጎይታየ ጎይታ ኢየሱስ ነቲ ለምጻም ካብ ለምፁ ምስ ፈወሶ ስቒሉ ክኸይድ ኣይሓደጎን
ናብ ካህን ከይዱ ርእሱ ከመርምር ዳ ነገሩ እሞ ካህናት እግዚአብሔር በዓሉ ዘሃቦም ስልጣን ይዘለዎም እሞ ርእስኺ ንካህን ንምምርማር ጓለይ ኣይትጠራጠሪ። ክብርን ምስጋናን ንዓኻ ይኹን ጐይታየን መድሓኒየን ኢየሱስ ክርስቶስ። ከም ቃልካ ክገብር እየ። ናብ ኣባት ነፍሰይ ከይደ ድማ ሕጂ ጾረይ ክራግፍ እየ። ናብ ኣባት ነፍሳ ኸይዳ ንስሓ ክትወስድ ወሰነት። ድሕሪ ገለ መዓልታት ቀኖኖኣ ምስ ፈጸመ ድማ ንግዚኡ ከም መበገሱ ንሪኦም ነጥብታት ናይ መጀመርያ ትርጉም ምስጢረ ቁርባን ዝብል ቁርባን ክንብልን ከለና እንታይ እዩ? ናይ ምስጢረ ቁርባን ትርጉሙ ኸ እንታይ እዩ? ናይ ኣምልኾትና ማእከል ዝኾነ ምስጢር ኢና ክንርኢ ጀሚርና ዘለና ማለት እዩ። ሓንቲ ቤተ ክርስቲያን ቤተ ክርስቲያን ተባሂላ ክትፅዋዕ እንተ ኮይና ንቤተ ክርስቲያን ቤተ ክርስቲያን ዘብላ እዚ ምስጢር እዙ ናይ ቤተ ክርስቲያን ህልውና ምኽንያት ዝኾነ ብዘይ ዚ ምስጢር እዚ ቤተ ክርስቲያን ቤተ ክርስቲያን ተባሂላ ኣይትፅዋዕ ነ ነዚ ሽም እዚ ከም እትሕስ ዝገበራ እውን እዚ ምስጢር እዚ ብምዃኑ። ስለዚ ከም ፍቓድ እግዚኣብሔር ኣብዚ ምስጢር እዚ ሰፊሕ ዝኾነ ትንታኒ ክንርኢና ገሊፅናዮም ንኸይድ ዓበይቲ ነጥብታት ክህልውና እዩ። ኣባት ነፍሰይ እሞ እንታይ ኣቢሎም እዩ ነይሮም? ደጊም ራሄል ጓለይ እተ ዝሃብኩ ክቆነና ብፅቡቕ ዛዚም ክየን ኣለኺ ሕጂ እምበኣር እቲ ዘይተርፍ ቅዱስ ቁርባን እትወስድሉ ግዜ እዩ። እነህልኪ እዚ ዅሉ ጻዕርን ቃልስን እዚ ዅሉ በብእዋኑ ዝሓለፍክዮ ፈተናታት ሰይጣን ዝተምሃርክዮ መዝሙርን ትምህርትን እዚ ዅሉ ትሰምዕዮ ስብከታትን እትርእዮ መንፈሳዊ ፊልምታትን ነቲ ቓል ሰሚዕኺ ኣብ ልብኺ ብምሕዳር ብግብሪ ኽትነብሪ የዩ ነይሩ። መፈጸምታ ናይ ዝዅሉ ድማ ሥጋን ደምን ወልደ እግዚኣብሔር ምቕባል እዩ። ዛጓለይ መንፈሳዊ ሕይወት ዝበሃል ቤተ ክርስቲያን ምምልላስ፣ ምዝማር፣ በዓላቱ ምኽባር ጥራይ ኣይኮነን። ምንባራ መንፈሳዊ ሕይወት ዝበሃልሲ ስጉኡን ደሙን ምቕባልን ወትሩ ድማ ዘይምቁራጺ ዛጓለይ። እነህልኪ ክሳብ ሕጂ ዝዅሉ ጻዕረኺ ናብዚ ደረጃ ንምብጻሒ ነይሩ እምበር ኣብ መንፈሳዊ ሕይወት ትነብሪ ነርኪ ማለትሲ ይኮነን። እምበኣር ሕጂ ኸኣ ጊዜ ኼን ዋሕኺ ተዳሊኹምሞ ምጺ እቲ መንፈሳዊ ሕይወት ከኣ ትተሓሐዝዮ። ሓደ ኽትፈልጥዮ ዘለኪ ግን ኣብዚ ደረጃ ዝበጽሕኪ ማለት እቲ ፈተና ተዛዚሙ ማለት ኣይኮነን። እኳ ደኣ ሰይጣን ዓይነቱ ቐይሩን ሓይሉን ምምጽኡ ሳይተርፎን እዩ። እንተኾነ ግን ምስኽ እውን ብመንፈሳዊ ብርትዐ ሓይልክ ስለ ዘለኺ ዝመጸ ተመጸ ከም እትስዕርዮ ኣባኽልዕል ምትእምማን ኣለኒ። ዛጓለይ ሓደራኺ ሓደራኺ ግን ዛጓለይ ብዝኾነ ተስፋ ይትቑረጺ እታ እንኮ መንግሥተ ሰማይ እተውርሰና መገዲ እዚኣ ኽሳብ ዝኾነት ሓደራኺ ዛጓለይ ካብኣይ ተልግሲ ሓደራኺ ሓደራኺ ዛጓለይ ማርያም ተሓግስኪ፣ ሚካኤል ይሓልውኪ፣ መድሃኔ ዓለም ሓሳብ ልብኽ የስምረልክ። ዛጓለይ
حري أبقش معري أي كالقسني بقى حاسبة تدالي حمد إبقشي إمبا أنت هيدا أمخو قبري ودي إتا أنكو من قصة سماية تورسك نسائل أمني نيشتي قسيلة يركبو لدخولو راهل ازو قداي دقاقيم كحسب اللو صباح نقو مستعن كفكن نافزي نبركيو حاطيات مستملس كنك انت يخط قبري دحاركا ازعد من سنتكي تقوي اللو هيو تستمقر اللو تحقو سلمبر بناي قدوس قربان تأسر اللو كزي كونان قس شرك تركب اللو قس بلي إذا قداي حسب الله تترفكي زيت حساس بالنزول دقي ما حد اتنس قبرسي حجي سوقو اندو من تقبيله انت هيك عبسي و تحاتي كان ابجك اكو اي خون و زياس نورو ملم يتبال ويتا يسوس دما كم زي بالوم سغا ود سبن تزي بلعكم دمون انت زي ساتيكم سي حوت كم زي بالكم بحكي بلكم علقو سقاي زبل دمي ونز سبتي نايزل عالم هو تعلاتو أنا ون بتعد حرويتي معلتي كتنسوي سقاي بالحكي مو دمي كا مستحكيو إت سقاي زبل دمي ونز سبتي أباي نبر أنا ون أوي نبر كم تهيا وابوز الأغني أنا خا ببو هي عوزهمكو كمو خا اتسقاي زبل بأي هياو كينو كنبريو ازي تصحف او انجلي وهنس معرف شدش تسافيرو لما زل عالماوي هواتن موراسكي عينغي اي تحسي أتمنيو نزبلي عغازل عالماوي هو توسه الزبلة أمو خانا بقف بزعاتو سمعن أمو الجامعي نزبلي عغي دار حاتيات مقبار مالت نابت زغفة مع عمو قزاي كم تدر بي تفلتدو انتي قد شكل نفتنا تاتوي ازي بعلغانا بيت مازر تغميت هويو كم زازل لغيا رهاي وتحلف اللغي نزل لغيا وتستمغريو دحركا تجميركايو كذاكو أروس ايبل كان يمزولو نزغ تدالي خلو ديغي يترفك جامي يترفكي كل جزية حتيات نغي تسرح ايكون كان كتفرح زلكا كتفرحو وي كتنقى غلو زلكا انت بفلات انت بزي فلات انت بجهود انت بحبو انت بسمعي التدفع فيكا حتيات كمز سرح كمز تردعكا زي متعسن زي مكوين نخبدات حتيات ريخاك تناسح زي محساب نزيو كتفرحون كتصيفون زلكا دحركا سبكوينو زي ابس انجايتو كوينو خا زي نكسيلن
እቲ ካብ ብልቢ መጣዓስን ብልቢ ምምላስን ግን እግዚአብሔር ካባና ዝደልዮ ነገር እዩ። እቲ ዝዓበየኻ ናብ ዝኾነ ይኹን ኩነት ካብ ጸሎትን ምስጋናን ካብ ጾምን ጸሎትን ዘይምብኳር ወላውን ምስ ሓጢአትና ከነብኩር የብልናን። ከመይ ክርስቶስ ሕሙማት እንበር ጥዑያት ኣህልይዎን እዩ። በስም ኣብ ወመንፈስ ቅዱስ ኣታ ኽፉእ ሰይጣን ከባይ ረሓብ ተመስገን ኣምላኸይ። ኦ ጎይታ ይቕርበለለይ፣ ኣብ ኩሉ መንገዲ ይበዕልኻ ሓልወኒ። ካብ ነዛ ጊዜያዊት ዓለም ሕጂ ተጸሚመ ኣብ ዘለኣለማዊት ህይወት ምንባር ይሕሸኒ። ስጋኻ እንደምካን ክበልዕ ድማ ተዳልዩ ኣለኹ ጎይታየ። ነቲ ጎይታይ ዘስመሮ ዝጸረሩ የለን ብሓቂ። ኣይገደፍካን ኣምላኸይ፣ ገዝካ ኣይከወልካን፣ ንሳይኻ ኩሉ ካባያ ይረሓካን ኣብወተ ነቲ መን ኣለዎ እዝግዮ ሰሎ ኾይኑ ዳ ደስ ብል መዓልቲ ይመስል። ኣእምሮ ይውን ሰላምን ህድኣትን ይስማዓኒ ኣሎ። እንታይ ዳ ዮ ኸይነ ኦ ዝተፈተኽ ጓለይ፣ ሓይሊ ተወሲድክዮ ዘለኺ ስጋ እንደምን ወልደ እግዚኣብሔር ኣብ ጥቓኺ ክቐርብ እውን ኣይክእሎን እዩ። እንሆ እቲ ምንባር ኣብ መንፈሳዊ ህይወት ጀሚርክዮ ኣለኺ ጓለይ። ከምቲ ብርሃን ዓለም ሃርያ ቅዱስ ጳውሎስ ናብ ጢሞቴዎስ ኣብ ቀዳማይ መልእኽቱ ምዕራፍ 6 ፍቕዲ 12 ዝሰደዶ ጽቡቕ ገድሊ እምነት ተጋደሊ። ደጊም እቲ ተጻራሪ ተቓጺሉን ተሳዒሩን እሞ ደስ ይበልኪ ተሓጐሲ። መንፈሳዊ ድራማ እታ ጸባብ አፍ ደገ ተፈጸመ።